ዋ፣ 8 ዓመት። ዓዲ ጓዕዳ እንታይ ማለት እዩ? ከምታይ ተበጊሱ ዓዲ ጓዕዳ ኢሎሞ ትፈልጦ ዶ? እወ፣ ቅመጥ። ክንደይ ጌርክን ኣለኹ? ኣብዚ 23። ዓዲ ጓዕዳ እንታይ ማለት እዩ? ከምታይ ተበጊሶም ዓዲ ጓዕዳ ኢሎሞ? እዋይ፣ ዓዲ ጓዕዳ ደኣ እሞ እንድዒ ፈልጠኒ። ዓዲ ጓዕዳ ምንታይ ክብለ እየ? ፈልጠኒ እዩ ማዕረይ። ኣይፈልጠኒ ትርጉማ። ኣብዚ 14 ዓመት ገለ ገይረ። ዓዲ ጓዕዳ ደኣ ምናልባት ከም ዝብልዎ ንሓ እኮ ብዙሕ ወዲ ዓዲ ኣይኮንኩን፣ ግን ሓደ ብዕራይ ነይሩ በዚ ናይ እንዳ ሚካኤል ዝቕመጥ። ሕጂ ነቲ ብዕራይ ጓዕዳ ድዩ ዝበሃል ነይሩ፣ ብኡ መስለኒ ከም ዝወስድ። ገሊኦም ከዓ ሽም ሰብ እዩ ይብሉኻ። ኣነ ወዲ ዓዲ እየ። ኣብዚ ተወሊድኩም ኣብዚ ዓቢኹም? ዝብልዎ ንሕና ንሰምዖ በታ ቀደም ዓዲ ጓዕዳድ ክብሉ ከለዉ ዓዲ ኳዕናን እዩ ዝበሃል እዚ ዓዲ እዚ። ቀዳሞት ኣቦታት ዝብሉና፣ ሰብኣይ ኮፍ ኢሉ ነይሩ ጋቢ ተኸዲኑ፣ ኣነ እኮ እቲ ዕለቱ ብጣልያን ይኹን ብገለ፣ እዚ ዓዲ፣ እዚ ሰብኣይ እዚ እንታይ ዝኾነ እዩ ኢሎሞ፣ እዚ ዓዲ ጓዕዳድ እንተበልዎ ዓዲ ኳዕናን ኢሉ እሱ። ሕጂ እሱ ኸዓ እቲ ዝሓትት ዘሎ ኸዓ ዓዲ ጓዕዳድ ኢልዎ፣ እታ ኳዕናን ኣይበላን። ብኸምዚ ዛንታ ይነግሩና። ብኡ ዓዲ ጓዕዳድ ዝበሃል። ወይ ኣይፈልጦን እየ፣ ኣይፈልጦን እየ። እንድዒ ኣይፈለጥኩን። እዚኣ ኣይፈልጣን እየ። ፈለጥከን? 6 7 ዓመት ጌርካ? ወፋሪ ዋላ ሓንቲ ነገር ኣበይ እሞ ኣበይ ይርከሉ? ኣይ፣ ካብ ቁሩብ ካብ ቦታና ካብ ድልዎ ግን፣ ሓደ ኣቦይ ጓዕዳድ ዝበሃል ሰብኣይ ነይሩ። ካብኡ ብኡ ጓዕዳድ ዝበሃል ሰብኣይ ነይሩ። ካብኡ ናብ ጓዕዳድ ከጸጋጊዕካ ናብ ዓዲ ጓዕዳድ ከም ዝተባህለት በዚኣ። ብሽም እቲ ሰብኣይ እያ ትጽዋዕ ማለት እያ። ኣይ፣ ሶሪ፣ ኣይፈልጠን እየ። ኣይፈልጠን። ዓዲ ጓዕዳድ ማለት ደኣ ከምቲ ትብሎ እምበር እኳ ብዙሕ ኣይንፈልጦን ኢና፣ ግን ሓደ ኳዕዳን ሰብኣይ ነይሩ፣ ብኸምኡ ዝዓይነት እዩ ዓዲ ጓዕዳድ ኢሉ። ሓደ በቲ ኳዕናን ሰብኣይሲ ብኸምኡ ዓዲ ጓዕዳድ ተባሂሉ። ከምኡ እየ ዝፈልጥ። እንድዒ እንታይ ማለት ምዃኑስ ኣይፈልጥን። እዋ፣ ዓዲ ምዃኑ ዶ? ዓዲ ጓዕዳድ ከም ምዃኑ እፈልጥ። ስም ከ ዓዲ ጓዕዳድ ትብል ካብ ምንታይ ተበጊሳ? ሓንቲ ሳስ ኣፍልጦ የብለይን። ዓዲ ጓዕዳድ ደኣ እንድዒ ቅድሚ ሕጂ ዝሰማዕኽዎን ዓዲ ጓዕዳድ። ምስ ተወለድኩ ትሒዘ። ሓንቲ ሕቶ ክሓተክን። ዓዲ ጓዕዳድ እንታይ ማለት እዩ? ካብ ምንታይ ተበጊሶም ዓዲ ጓዕዳድ ኢሎሞ? ኣቦታትና ፈልጥዎ፣ ኣነስ ኣይፈልጦን እየ። ሓልካ እንዲ ዓዲ ዝጽዋዕ። ኣይፈልጣን። ዓዲ ጓዕዳድ ማለት ኣብ ዝኾነ ቦታ ተረኺባ ብሕርሻን ማእቶትን እያ ትርከብ። ኖ፣ ኖ፣ እንዳ ሞዴል ተኻራይ ኣይኮነን ዘለኻ፣ ዓዲ ኣይኮነን። 3 ዓመት ግን ተቐሚጥካ? እወ። እንታይ ማለት እዩ? ብጽኢኻ። ወይ፣ እዚኣስ ኣይፈለጥክዋን። እወ። እወ። ኣይፈልጥን። 12 ዓመት። እሞ ዓዲ ጓዕዳድ እንታይ ማለት እዩ? ካብ ምንታይ ተበጊሶም ዓዲ ጓዕዳድ ኢሎም? እንድዒ፣ እዚኣስ ይፈልጣ ወዲ ዓዲ። ኣይፈልጣን እየ። ኣብቲ ኣለኹ ዓበይቲ ኣነ ይፈልጣን እየ። ዓዲ ጓዕዳድ ካብ ምንታይ ተባሂሉ፣ ክንደይ ተቐሚጥኩም ማለት እዩ? እወ፣ ክንደይ እሞ ክንብሎ ኢና? ኣብዚ ተወሊድና መዋእልና ኣይፈልጣን እየ እዚኣ። ዓዲ ጓዕዳድ ዝበሃል እዚ ናይ ጥንቲ ዝጸንሐ እንድዩ። ጓዕዳድ ዝበሃል ሰብ ቅድም ኣብዚኣ መጺኡ ማለት እዩ፣ ነዚ መሬት እዚ። ሽም ቅድም፣ ሕጂ ብኡ ሽም ወሲዳ ዓዲ ጓዕዳድ ትበሃል። ሽም ናይቲ ሰብኣይ ማለት እዩ? እወ ንብል ንሕና። ባዕሉ ይውፅእላ እቲ ሰብኣይ ጓዕዳድ ኢልዋ። ከምኡ ኢልዋ ባዕሉ እቲ ዝኣተዋ ኣብዚ ካብ ካልእ መፂኡ ኣብዚኣ ኣትዩ እዚኣ ሒዝዋ ምስ ሓዛ ዓዲ ጓዕዳድ ኢልዋ። ሽም ኣውፂእላ ባዕሉ። ካብ ምንታይ ተበጊሱ መውፂእላ? እንታይ ክብገስ ዳ ባዕሉ እታ መፀውዒ ሽም ገይርዋ። ግን ካብ ምንታይ ተበጊሱ እዩ ጓዕዳድ ኢልዋ? ንምንታይ ካልእ ዘይበላ? ከመይ ገይሩ እሞ ካልእ ክብላ? ኣይብላን። ኣብዚ ዓዲ ጓዕዳድ ተቐሚጥኪ? እወ። እንታይ ጌርኪ ኣለኺ? ኣብ መዋእለይ ማለት እዩ። ኣይፈለጥኩዋን። ኣይፈለጥኩዋን እዚኣ። ኣይፈልጣን እየ። ኣብዚ ዓዲ ጓዕዳድ ተቐመጡ? እወ፣ ወዲ ዓዲ። ጓዕዳድ ሓደ ጽቡቕ ሰብኣይ ጓዕዳድ ዝበሃል ማለት መልክዐኛ ስለ ዝነበረ፣ እንታይ ደኣ እታ ጓዕዳድ ምስ በልዎስ ብኣ ሽም ወፂኣ መስለኒ። ጓዕዳድ ሕጂ መልክዐኛ ማለት ድዩ? እንታይ ደኣ ጽቡቕ ማለት እዩ። ጓዕዳድ ማለት ጓዕዳድ ሰብኣይ እዩ። ሕጂ ጓዕዳድ ካብ ኳዕዳድ ድወፀት እያ። እወ። ደሓን ዶ ኣለኹም? ከመይ ጥዕና? ኣብዚ ዓዲ ጓዕዳድ ተቐመጡ? እወ። ክንደይ ጌርኩም ኣለኹም? ኣብዚ 22 ዓመት። ዓዲ ጓዕዳድ ኳዕናን ሰብኣይ ነይሩ እዮም ዝብልዎ። ሕጂ ኳዕናን ሰብኣይ ዝነበረ እንዳ ኳዕናን ምስ በልዎ ብኡ ብቐጻሊ እኳ ኣለዎ፣ ግን ብልክዕ እንታይ ሽሙ ከብሎ ኣይክእልን እየ። እምበር እታ መበገሲት ዓዲ ጓዕዳድ። እዚ ስም ካብ ቋንቋ ትግርኛ ዝተወርሰ ኮይኑ፣ ትርጉሙ ድማ እንጓዕዲደ፣ ኮሪዐ፣ ቀሲነ ማለት እዩ። ቀደም ዘመን በዚ ከባቢ ዝሓልፉ ዝነበሩ ሰባት፣ ኣብዚ ቦታ ሓደ ሰብኣይ በይኑ ጸንሖም እሞ፣ እቶም ሓለፍቲ መንገዲ ብምግራም፣ "ከመይ ኢልካ በይንኻ ኣብዚ ትነብር?" ኢሎም ሓተትዎ። ንሱ ኸኣ፣ "ኣንጓዕዲደ" ዝብል መልሲ ከም ዝሃቦም እሞ፣ እዚ ቦታ ምስ ግዜ ናብ ዓዲ ምስ ማዕበለ፣ ዓዲ ጓዕዳድ ተባሂሉ ከም ዝተጸውዐ ይፍለጥ።